ብናይ መሓዙቶም ቅንኣት ብመርዚ ተመሪዞም ዝሞቱ ስነ ጥበባውያን ሰባት። ኣብ ውሽጢ ቃንዛኦም ተሓቢኦም ገና ኣብ ዕሸል ዕድሚኦም ዝተቐዘፉ ድምፃውያን ድሕሪ መጋረጃ ህይወቶም ዝተሓብአ ሚስጥርን ከምኡ እውን ተወዳደርቶም ዘዳለውሎም ሽርሒ እንትጋለጽ። ናይ ሓደ ሓደ ሰባት መጨረሻ ዕጫ ህይወቶም ንጽቡቕ እንዳሰርሑ ብሓዘን ንኽፉእ ክቕየር ምርኣይና ልሙድ ኮይኑ እዩ። ተዓዊቶም ሓሊፉሎም መዓልቶም መጺሎም ገና ምስ ተምሃለ በዚ መጺኡ ከይተባህለ ድንገት ከም ዝሞቱ ኢና ንሰምዕ። ንምንታይ? ዕድመ ደረፍቲ ሓጺር ድዩ ኮይኑ? ኬኔዲ መንገሻ ብኣፉ ደም ተፊኡ ሞይቱ። ውሽጥኻ ዝሓቁን ናይ ኣርቲስታት ሞት ኣብ ሰከላ ዩቱብ። ተርጓሚ ብሬ ካብ ብርሃን ሪከርድስ። ቀዳማይ፣ ኬኔዲ መንገሻ ናይ ንጉሰ ነገስት ሃፀይ ሃይለ ስላሴ ናይ ቀረባ ፈታዊ ካብ ዝነበሩ ጆን ኤፍ ኬኔዲ ኣብ ዝሞቱሉ ዓመት ብ1955 ዓመተ ምህረት ተወሊዱ። ኣባ ሓጉኡ ድማ ንማስታወሻ ጆን ኤፍ ኬኔዲ ብምሕሳብ ኬኔዲ ኢሎም ሰይሞምዎ። ኬኔዲ ብህይወት ኣብ ዝነበረሉ ዘመናት ሸውዓተ ኣልበማት ሰሪሑ እዩ። ካብኣቶም ድማ ቁሩብ እንትንጠቅስ በመላነው፣ ፋንታይ፣ እኔ ልሁን ደህና ዝብሉ ፍሉያት ተፈተውቲ ደርፍታት ይርከብዎ። ኬኔዲ ኣብ መንፈሳዊ ህይወቱ እውን ጸሎተኛን ቤተ ክርስቲያን ዘገልግልን ካብ ዘለዎ ንዘይብሎም ድኻታት እናኻፈለ እናረድአ ክብሩ ከየጨነቖ ከም ዓርኪ ዘቐርቦም ዓይነት ሰብ እዩ ነይሩ። ብዙሓት መሳርሕቱ ብዛዕባ ኬኔዲ እንተዋግዑ ስለ ናይ ሎሚ ምንባር እምበር ስለ ጽባሕ ዘይጭነቕ ብዘለዎ በሊዑ ካብ ዘለዎ ኣካፊሉ ገንዘቡ በቲኑ ዝሓድር ብጽባሒቱ ድማ ኣብ ጻዕሪ ህይወት ዝርከብ እዩ ነይሩ ይብልዎ። ጣራና ግድግዳ በወርቅ የሚሰራ፣ ገንዘብ ተቆልሎ ቢመስልም ተራራ፣ በከፋው ጨለማ በዚያ በሞት መንገድ ተከትለው አይሄድም ሀብት ስጋ ዘመድ ኢሉ ከም ዝደረፎ ኬኔዲ ካብ ኣነባብርኡ ብዛዕባ ናይ ኩነታት ሞቱ ኣቐዲሙ ዝተንበየ እዩ ዝመስል ነይሩ። ኣመዋውታ ኬኔዲ ብጣዕሚ እዩ ዘሕዝን ነይሩ። ሓደ ሓደ የዕርኽቱን መሳርሕቱን ኬኔዲ ናይ ቁሪ ሕማም ከም ዝነበሮን ዝጸንሐ ሕዱር ሕማም ነይርዎ ይብሉ። ገለገሊኦም እውን ኣብ መጨረሻ ሰዓት ብዛዕባ ሞት ተስፋ ምቑራጽ ስለ ብሕትነት ናይ ምድራፍ ድሌት ነይርዎ ይብሉ። አንድ ነኝ ኣብ ዝብል ደርፉ አንድ ነኝ አጋዥ ዘመድ የሌለኝ ትከሻ የሚሆነኝ አይዞህ እኔ አለሁ የሚለኝ አልጸናው ሆዴ የማይጠብቅልኝ ፍቅሬም ተለየችኝ ሁለት ያጣሁ ሆንኩኝ እናበለ ኬኔዲ ኣልበሙ ብናይ ፍቕሪ ደርፍታት ጀሚሩ ናብ ሞት እንትቃረብ ሓዘን ዝተመልኦም ደርፍታት ብምድራፉ ተረዲእዎ ድዩ ነይሩ ክትብል እዩ ዝደፋፍአካ። ወላዲ ኣቦኡ ንኬኔዲ ናብ ሙዚቃ ዓለም ካብ ንኽኣቱ ብመንፈሳዊ ህይወት ዲያቆን ኮይኑ ንኸገልግል ድሌት ነይርዎም፣ ግን ኣይተሳኽዐን። ኮይኑ ግን ኣቦ ኬኔዲ ንኬኔዲ ከምዚ ኢሎም ነይሮም፣ "ልጄ ተጠንቀቅ፣ ያለፈለት ሲመስላቸው ምቀኛ ሰዎች ይበዙብሃል" ይብልዎ ነይሮም። ምናልባት እዞም ኣቦ እውን መንገዲ ህይወት ኬኔዲ ተመሲሉሎም ነይሩ ግዲ ክትብል እዩ ዘገድደካ። ኣብ ሓደ ወቕቲ ዝና ኬኔዲ ከም መብረቕ ማዕረ ምስቶም ነባራት ዓበይቲ ደረፍቲ እዩ ክስራዕ ክኢሉ። ምናልባት እውን እዞም ስነ ጥበባውያን ዝና ኬኔዲ ከይጸለዎም ኣይተረፈን። ኩሉ ዝቐርበካ ኮነ ዝኽተለካ ሰብ ፈታዊኻ እዩ ማለት ኣይኮነን። ሕማቓት እውን ኣለዉ። ስለ ዝኾነ እዩ ኸዓ ናይ ቀረባ መሳርሕቱ ክሕስድዎ ዝኸኣሉ። ኬኔዲ ድንገት ብዝገጠሞ ስም ኣልቦ ሕማም ሙሉእ ሰውነቱ ሓዊ እንዳተቓጸለ ብኣፉ ደም ይተፍእ ነይሩ። ኣብ ዝተፈላለዩ ሕክምናታት ዋላ ተተመርመረ ሕማሙ ግን ክንጽረሉ ኣይከኣለን። ኣብ መጨረሻ ሰዓት ድማ ኩሉ ግዜ ስሙ ኣልዒሉ ብዘይጸግቦ ብቅዱስ ገብርኤል ዕለት ሓምለ 19 ብ1985 ዓመተ ምህረት ካብዛ ካሕዳም ዓለም ብሞት ተፈልዩ። እቲ ሕቶ ግን ነዚ ወዲ 30 ዓመት ድምፃዊ መን እዩ ቀቲልዎ ዝብል ሕቶ እንተነልዕል መልሲ የለን። ግን ገለገለ ካብቶም ዝነበሩ ዒምዒምታ ዘረባታት ሓደ ክነካፍለኩም። ኬኔዲ ኣብ ዝፈመሰሉ እዋን ዝነበሩ ድምፃውያን ድንገት ድምፆም ኣጥፊኦም እዮም። ንምንታይ? ኣብቲ እዋን ናይ ዝና ኮረቻ ተቋጻጺሮም ዝነበሩ ስልጣኖም ክለቁ ኣይደልዩን። ልክዕ ከም ፖለቲከኛታት ኣፍሪካ ብዘይክኦም ማንም ክፍምስ ኣይደልዩን። ሓያል ቁጽጽር እውን ነይሩ። ምናልባት ብናይ ባዕሎም ዝወፁ ተተረኺቦም ከዓ ድንገት ሞይቶም ንሰምዕ። እቲ ጉዳይ ዓንቀፍቀፍ ዝጅምር ገና ካብ ሕትመት እቲ ሙዚቃ ማለት እውን ስቱድዮ እዩ። በዚ ዓንቀፍቀፍ ተስፋ ቆሪጾም ተገዲፎምዎ ጽቡቕ፣ እንተዘይኮይኑ ከዓ ድንገታዊ ሕማምን ሞትን ይኸውን መጨረሽትኦም። ድሕሪ ሞት ኬኔዲ ኸኣ ናይ ቀረባ መሳርሕቱ ኣብ ዝሰትየሉ መስተ መርዚ የእትዮም ከም ዝቐተልዎ እዩ ዝሕመ ዝነበረ። ጌታ እግዚኣብሔር ባዕሉ ምሕረት ይሃቦ፣ ሓመዱ የቕልለሉ ኢልና ሓንቲ ተለላ ግጥሚ ጠቒስና ክንሓልፍ። በቁም ስሰቃይ ያልጠየቀኝ ስሞት ቢያለቅስልኝ ከአፈር አያድነኝ ኢሉ እውን ቃንዝኡ ብደርፊ ገሊጹልና ነይሩ እዩ። በቁም ስሰቃይ። ካልኣይ፣ ሚካያ ብሃይሉ። ካብቶም ናይ 90ታት ኮኸብ ድምፃዊት ሚካያ ብሃይሉ ገና ኣብ ዕሸል ዕድሚኣ ንእስነታ ከየታለላ ሙሉእ ህይወታ ካብ ትሰርሖ ነበረት ዝርከብ ገንዘብ ብምጥርቃም ብናይ ባዕላ ወፃኢ ተዘካሪ ኣልበም ዘሕተመት ንእስቲ ኮኸብ እያ ነይራ። ገለ ካብቶም ጥዑማት ደርፍታታ እንትንጠቅስ ላንተስ፣ ላንተስ ራሴን ከፈልኩኝ፣ ሰበቤ፣ ሰበቤ ስልህ፣ የኔ ነው፣ የቀረበኝን ሁሉ በፍቅር መሰኘ፣ ሆነልኝ፣ ሆነልኝ፣ ለማን ልማህ፣ ድረስ ለመስብ፣ ሸማመተው፣ ሸማመተው፣ ይሄ ሰው ሸማመተው፣ አታስገድደኝ፣ አታስገድደኝ፣ ደለለኝ፣ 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 ዞሬ መጣሁ፣ ዞሬ መጣሁ፣ የማነህ ቀብራራ፣ የማነህ ቀብራራ፣ የጌታ ልጅ መሳይ ዝብሉ ጥዑማት ደርፍታት ይርከብወን። ኣብቲ ሰዓት ወይ ብህይወት ኣብ ዝነበረትሉ ዘመናት ብሙዚቃ ጥራሕ ምንባር ስለ ዘይከኣል ነበረ። ብተወሳኺ ሚካያ ብሃይሉ መምህርነት ተቖጺራ ትሰርሕ ነይራ። የማነህ ቀብራራ፣ የጌታ ልጅ መሳይ። ከም ሓሳብ ሚካያ ብሃይሉ በቲ ሒዛቶ ዝነበረት መንገዲ ዓወትን ዝናን እንተምጺላ ኣብ ጉዳይ ህጻናትን ደቂ ኣንስትዮን ናይ ምስራሕ ድልየት ከም ዝነበራ ኣብ ኣሌቤ ሾው ቃለ መጠይቅ ገይራ ነይራ። ሚካያ እውን ልክዕ ከም ኬኔዲ ገና ጥዑማት ደርፍታታ ብደንቢ ከይተጸገቡን ብዙሕ ክትሰርሕ እንዳተጸበናያ ብሞት ዝተፈለየትና ንእስቲ ኮኸብ እያ። ሚካያ ካብቲ ዝሰርሐቶ ኣልበም ሓደ ብሓደ ቪድዮ ክሊፕ ብምስራሕ ትለቅቕ ስለ ዝነበረት በዚ እውን ኣብ ህዝቢ ዓብዪ ተቐባልነት እንትረክብ ድንገት ታሕሳስ 16 ወጋሕታ ካብዛ ዓለም ብሞት ተፈለያትና። ናይ ሞታ ምኽንያት ድማ የደም ስር መቆጣት ከም ዝኾነ ኣብቲ እዋን ተሰሚዑ እዩ። ይኹን ደኣ እምበር ምኽንያት ሞታ ብቐረብታ ተመሪዛ ከም ዝሞተት ብዙሕ ዘረባታት ነይሩ። ምኽንያቱ ኣብቲ እዋን ብዙሓት ደረፍቲ ኮነ ካልኦት ምምራዝ ኮነ ምዕባድ ከም ፋሽን ዝረኣየሉ ነበረ ወቕቲ እዩ። ብፍላይ በቲ ሽዑ ዝነበረ ጠንቋሊ ታምራት ገለታ ምኽንያት። ኣብ ዙርያ ታምራት ገለታ ካሊእ ዓርሱ ዝኸኣለ ቪድዮ ክነቕርብ ኢና፣ ተጸበዩና። ክቡራትን ክቡራን ተኸታተልተይ፣ ሓሲብኩሞ ኣለኹም ዶ ግን ሚካያ ብሃይሉ ብህይወት ተትነብር ነይራ ከመይ ዓይነት ደርፍታት ከም ተቕርበልና? ብዝኾነ ፈጣሪ ነብሳ ኣብ ኣጸደ ገነት የንብረልና። ሳልሳይ፣ ክቡር ዶክተር ኣርቲስት ኪሮስ ኣለማየሁ። መቸስ ንኣያና ኪሮስ ኣለማየሁ ዘይፈልጥ ኢትዮጵያዊ ኮነ ኤርትራዊ የለን። ብፍላይ ንሰላም ሃዋ፣ ኣንጉዐይ ፈሰስ፣ ኣየ ቁንጅና፣ ካብ ባሕሪ ብጭልፋ እዩ። እዚ እውን ኣያና ኪሮስ ኣብ እዋን ደርግን ተጋደልቲ ህወሓትን ዝነበረ ናይ ኲናት ግዜ ትግራዋይ ብምዃኑ ጥራሕ ብዙሕ ግዜ ንኽርሸን ተኣሲሩ ነይሩ እዩ። ይኹን ደኣ እምበር ንፕሮፓጋንዳ ነቲ ኣብዮት ከድርፍዎ ስለ ዝደልዩ ካብ መርሸንቲ ምሒሮሞ እዮም። ብድሕሪ እዚ ኩነታት በዓልቲ ቤቱ ንኣያና ኪሮስ ኣለማየሁ ስለ ኣመዋውትኡ እንትገልጽ፣ ኣቦኣ ማለት እውን ንበዓልቲ ቤቱ ኪሮስ ኣለማየሁ ኣቦ ካብዛ ዓለም ብሞት ምስ ተፈለዩ ብሓባር ናይ ኣቦኣ ቀብሪ ከይዶም። ንበዓልቲ ቤቶም 12 መዓልቲ ኣሕልፊ ኢሎም ሳልስቲ ኣሕሊፎም ናብ መንበሪ ቤቶም ይምለሱ። ይኹን ደኣ እምበር ብዙሕ ከይጸንሑ ሓሚሞም ኣብ ባልቻ ሆስፒታልን ጥቁር ኣንበሳ ሆስፒታልን እናተሓከሙ ከለዉ በዓልቲ ቤቶም እናለዓለቶም ከላ ብወርሒ ጥቅምቲ ብ1986 ዓመተ ምህረት ካብዛ ዓለም ብሞት ተፈልዮምና። ድሕሪ ሞቶም ድማ ኣብ ዝውረ ነበረ ወረ ብመርዚ ከም ዝሞቱ እዩ ተሰሚዑ። ሰብ ነባሪ ኣይኮነን፣ ስሙን ስራሕቱን ግን ወትሩ ነባሪ እዮም። እግዚኣብሔር ኣምላክ ኣብ ኣጸደ ገነት የንብረልና እናበልና መደብና ኣብዚ ክንዓጹ ፍልፍል ሓበሬታና ካብ ሰኸላ ዩቱብ ቻነል እዩ ተተርጊሙ ቀሪቡ። ምሳና ስለ ዝነበረኩም ጻንሒት ብልቢ ነመስግን። ላይክ፣ ሳብስክራይብ ብምግባር ኣተባብዑና። ኣብ ቀጻሊ ብኻሊእ ቪድዮ ትሕዝቶን ክሳብ ንራኸብ ሰሰናዩ ተመንየ። ቻው ቻው።